ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። ሎሚ ድማ ናይ መዓልቲ ቃል ዝብል ፕሮግራምና ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና። ሎሚ እንካፈሎ ቃል ንልብኻ ብትኽክለኛ ቃል ምልኣዮ ዝብል እዩ። ንልብኻ ብትኽክለኛ ቃል ምልኣዮ። ልብና ብትኽክለኛ ቃል ክንመልኦን ከይንመልኦን ሓላፍነት ናይ ኣምላኽ ኣይኮነን። እቲ ሓላፍነት ናትና እዩ። እንታይ ዓይነት ዘርኢ ንልብና ንመልኦ፣ እንታይ ዓይነት ኢንፎርሜሽን ንልብና ንምግቦ፣ እንታይ ዓይነት ድምፂ ንልብና ነስምዖ፣ እንታይ ዓይነት ቃላት ንውሽጥና ንልብና ንመልኦ፣ እቲ ሓላፍነት ኣብ ኢድና እዩ። ኢየሱስ ጎይታ እዩ። መጽሓፍ ክዛረብ ከሎ ያዕቆብ ምዕራፍ 1 ከምዚ ኢሉ ኣሎ። ኣብ ጥቕሲ 26፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኽኡ ከንቱ እዩ። ኣምልኽኡ ከንቱ እዩ። ኣስተውዒልኩም ሓዙ ኣሕዋት። ሓደ እኳ ኢሉ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ። ማይ ጋድ፣ ርኢኹም? ንልብና ከነስሕቶ ንኽእል ኢና። ንልብና ስሒትናዮ ማለት ንህይወትና ብሓደጋ ኣእቲናዮ ማለት እዩ። ልብና ዝስሕት ብኣፍና ብነውፅኦ ድምፂ እዩ። ስለዚ እዩ ንልቡ ዘስሕት ምስ በለ፣ ቀጺሉ ግን ናብ ልሳን ከይዱ፣ ልሳኑ ዘይለጉም እንተሎ ኢሉ። ኣሕዋት ረእዩ፣ ልብና ኩሉ ግዜ ካብ ኣፍናን ካብ ሓሳብናን ተቐባሊ ድምፂ እዩ። ነገር ግን ንልብና ዝኣትዉ ድምፅታት፣ ኣብ ልብና ስፍራ ዝሕዙ ድምፅታት ንህይወትና ናይ ምቕራፅ ሓይሊ ስለ ዘለዎም፣ ሮንግ ዝኾነ ኢንፎርሜሽን፣ ሮንግ ዝኾነ ቃል ብኣፍና ደጋጊምና ነውፅእ ሰባት እንተ ደኣ ኮይንና፣ ንልብና ብገዛእ ኢድና ነስሕት ሰባት ኢና። ኣፍና ዘይንሕሉ እንተ ደኣ ኮይንና፣ ልብና ኣይንሕልዎን ኢና። ንምንታይ ተተባሃለ፣ ብኣፍና ዝወፅእ ድምፂ ንደገ ጥራሕ ዘይኮነ ንልቢ እውን ይኣቱ እዩ። ምኽንያቱ ደጋጊምካ ትዛረቦን ደጋጊምካ ትሓስቦን ናብ ልቢ ናይ ምእታው ሓይሊ ኣለዎ። ስለዚ እንተ ደኣ ንልብና ዘይንጥንቀቐሉ ሰባት፣ ንልብና ብገዛእ ኢድና እነስሕት ሰብ እንተ ደኣ ኮይንና፣ ህይወትና ብገዛእ ኢድና ነባላሹ ሰባት ኢና። ልብና ንዝሃብናዮ እዩ ዝመስል። ንልብና ስሒትናዮ ማለት ናይ ህይወት ምንጪ ካብኡ ስለ ዝፍልፍል፣ ሮንግ ዝኾነ ኢንፎርሜሽን እንተ ደኣ መሊእናዮ፣ ሮንግ ዝኾነ ላይፍ ድማ እሱ ንዓና ክበና ይጅምር። ስለዚ ልብና ምክንኻን ኣብ ኢድና እዩ። ንልብኻ ዘይጠቅም ቃል ከይትዘርአሉ ተጠንቀቕ። ምኽንያቱ ቃል ማለት ዘርኢ እዩ። ዘርኢ ድማ ምስ ተዘርአ ግዚኡ ሓልዩ ምብቃሉ ይተርፎን እዩ። ግዚኡ ሓልዩ ኣብ ዓጺድ ምብጽሑ ይተርፎን እዩ። መጽሓፍ ቅዱስ ከምዚ ኢሉ ኣሎ፣ ማርቆስ ምዕራፍ 4 ጥቕሲ 26። ሃሌሉያ። በለ እውን መንግስቲ ኣምላኽ ዘርኢ ኣብ ምድሪ ከም ዝዘርእ ሰብኣያ። ንሱ ለይትን መዓልትን ይድቅስ ይትንስእን፣ እቲ ዘርኢ ድማ ንሱ ኸይፈለጠ ይበቁል ይዓቢ እውን። እታ ምድሪ ባዕላ ትፈሪ፣ ቅድም ጮማ በቁሊ፣ ደሓር ሸዊት፣ ኣብቲ ሸዊት ድማ ብጹሕ ስርናይ ምስ በጽሐ ቀውዓቲ እሞ ማዕጽድ ይሰድድ። ርኢኹም ኣሕዋት፣ ንመንግስቲ ኣምላኽ ብዘራኢ ገይሩ መሲልዋ። ኢየሱስ ባዕሉ ክዛረብ ከሎ ንዘርእን ንምድርን ክገልጾም ከሎ፣ እቲ ዘርኢ ቃሉ እዩ፣ እቲ ምድሪ ድማ ልቢ ሰብ ኢሉ ገሊጽዎ ኣሎ። ኣስተውዒልኩም ሓዙ ኣሕዋት፣ ዘርኢ ምስ ተዘርአ ክድቅስ ኢኻ፣ ክትስእ ኢኻ፣ ዝተዘርአ ግን ይበቁል ምህላዎ ኣይትዘንግዕ። ስለዚ ጌጋ ዝኾነ ዘርኢ ንልብኻ ትዘርእ ሰብ እንተ ደኣ ኾንካ፣ ክድቅስን ክትስእን ጌጋ ዝኾነ ዓለም ኣብ ህይወትካ እንዳተፈጠረ እዩ። ጌጋ ዝኾነ ዓጺድ እንዳተጸበየካ እዩ። ንልብኻ ተጠንቀቐሉ፣ ንልብኻ ኣይተጋግዮ፣ ንልብኻ ጌጋ ዝኾነ ቃል ኣይትምላኣዮ። ትኽክለኛ ዝኾነ ብክርስቶስ ሓቂ ዝኾነ ድምፂ ኣብዚሕካ ተዛረብ፣ ኣብዚሕኪ ተዛረቢ። ትኽክለኛ ድምፂ ንምዝራብ ኣፍኪ፣ ኣፍካ ብጸጋ ብጨው እንተ ደኣ ተቓሚሙ፣ ልብኻ እውን ብጸጋን ብጨውን ዝተቓመመ ትኽክለኛን ሓቀኛን ድምፂ እዩ ዝቕበል። ነዚ ድምፂ ብዝተቐበሎ መጠን ድማ ናይ ጸጋ ህይወት፣ ናይ ክርስቶስ ህይወት ኣብ ላይፍካ ሻይን ክገብር ይጅምር። ስለዚ ብገዛእ ኢድና ንልብና ኣይነጋግዮ። ንልብና እንተ ደኣ ኣጋጊናዮ ኣምልኾና ኩሉ ከንቱ እዩ። ምኽንያቱ እንታይ ትገብር፣ እንታይ ትሰርሕ እሱ ይኮነን ወሳኒ። ጽቡቕ ስራሕ ክትሰርሕ ትኽእል ትኸውን፣ ልብኻ ግን ብጽቡቕ እንድሕር ደይ ተሓልዩ ኮይኑ እግዚኣብሔር ታርጌቱ ልቢ እዩ። ኣዒንቱ ናብ ልብኻ እየን። ስለዚ ልብኻ ኣይተርስሓዮ፣ ልብኺ ኣይተርስሕዮ። ንጹህ ልቢ ክህልወካ ንጹህ ዝኾነ ድምፂ ኣብዚሕካ ተዛረብ። ንልብና ትኽክለኛ ቃል ንምልኣዮ፣ ንዝመላእናዮ ድማ ጽባሕ ንግሆ ክንነብሮ ኢና። ሻሎም።